ስለዚ እዚ ትብለኒ ዘለኻ ሕጂ እኮ ጥቕልል ኣቢለ ሕጹር ተተጋግየ ኣርመኒ ኢኻ። ምክንያቱ ብዛዕባኡ ዘለኒ ፍልጠት ኣዝዩ ኣዝዩ ውሑድ እዩ። ግን ሕማም መንሽሮ ቀዳማይ ብዙሕ ዓይነት ከም ዘሎ ነጊርካና ኣለኻ። ድሓር ደረጃታት እውን ኣለዎ። ክንደይ ዓይነት፣ ኣርባዕተ ዓይነት ደረጃ ትኸውን? ደረጃታት ዕምቆቱ ይመስለኒ፣ ደረጃታት ድማ ኣሎ። ሕጂ ደይቀትል ናይ ሕማም ሳምቡእ ኣሎ። ዝቐትል ከዓ ዓይነት ናይ ሕማም፣ ወላ ሳምቡእ እንተልዓልና ናይ ሕማም ሳምቡእ ሲ ዝቐትል ኣሎ፣ ዘይቀትል ድማ መንሽሮ ኣሎ። ሕጂ እቲ ዘይቀትል ወላ ዓሚቑ እንድሕር ኣትዩ፣ እቲ ደረጅኡ እንድሕር ኣብቲ ሓያል ደረጃ በፂሑስ ይቐትል ዶ? ሓደ ሕቶ። ወይስ ፈፂሙ ኣይቀትልን እዩ ንሱ? ምክንያቱ እንታይ ኢልካ ዓንተ ወይ ፅቡቕቲ ነገር ገሊኡ ክንድዚ ዓመት፣ 12 ዓመት ተዋሂቡ ካንሰር ካብ ዝበሃል፣ ገሊኡ ግን ቀልጢፉ ይመውት። ሕጂ ኣብታ ፍልልያ ተቐምጠ ዘለኻ በበይኑ ዓይነት ካንሰር ኣሎ። ሕጂ ደረጃውን በበይኑ እዩ ኢልካ። ሕጂ ሓንቲ ካብኣ እንታይ ተርትብ ትርዳእኒ ደስ ይብለኒ፣ ንዓይ ክፈልጣ ደልየ ዘለኹ፣ እቲ ኣይቀትልን እዩ ዝበሃል እውን ደረጅኡ እናወሰኸ እንተኸይዱስ ይቐትል ድዩ ወይስ ፈፂሙ ኣይቀትልን? ካልኣይ፣ እቲ ሓኪም ይነግሮ ድዩ እዚ ዘይቐትል ዓይነት እዩ ወይ ድማ ዝቐትል ዓይነት እዩ ዶ ይብለካ እዩ? ምክንያቱ እቲ ሳይንቲፊክ ነገራት ሽሙስ ኣይፈልጦን። እዚኣ ካልኣይቲ ከይትርስዓ ክትምልሰለይ ከለኻ። ሳልሳይ ድማ እንታይ ገሪሙኒ፣ እቲ ፓቶሎጂስት ሲ ሰርጀሪ ገይሩ እቲ ሓኪም እቲ ጠባሒ መጥባሕቲ ድሕሪ ምግባሩ ምስ ሃቦ ንዕኡ እንድሕር መርሚሩ ሲ እወ ብምሉእ ተፀሪጉ ድዩ ኣይተፀርገን፣ ብምሉእ ተረፈ ነገር ኣሎ ድዩ ከመይ ኢሉ ከም ዝርድኦ ዘሎ ጠፊኡኒ። ምክንያቱ ኣብኡ የለን፣ ኣብቲ መጥባሕቲ የለን። ሕጂ ናይ ፓቶሎጂ ስራሕ እዚኣ ድማ ሳልሰይቲ እዚአን እስኪ ኣረዳእ ኣብለና። ሕራይ ዳንኤል፣ ጽቡቕ ሕቶታት። እታ ቀዳመይቲ፣ እቲ ቢናይን ንብሎ፣ ኦኬ? ከመይ እዩ ዝፍለ ካብቲ ማሊግናንት ንብሎ? ኦራይት? ምናልባት ናብቲ ዴፊኒሽን ክንምለስ። ኦራይት? እቲ ጠቕላላ ዴፊኒሽን ኒዮፕሌዝያ እዩ። ኦኬ? ካንሰር ድሓር ዝመፀ ሽም እዩ ዳርጋ። ኦኬ? ኒዮፕሌዝያ ማለት፣ ኒዮ ማለት ላቲን ኒው ማለት እዩ፣ ሓድሽ ማለት እዩ። ፕሌዝያ ግሮውዝ፣ ሓድሽ ግሮውዝ። ስለዚ ዝኾነ ሓድሽ ግሮውዝ፣ ሓድሽ ምዕባይ። ሓድሽ ምዕባይ ኣብኖርማል፣ ኖርማል ኣይኮነን። ኦኬ። ኦኬ? ሕጂ ገሊኡ ይቐትል፣ ገሊኡ ኣይቀትልን። ኦኬ። ኦኬ። ናው፣ እቲ ዝቐትል፣ እቲ ካንሰር ንብሎ፣ እቲ ሕማቕ ንብሎ፣ ምግዛፍ ጥራሕ ዘይኮነሲ፣ ካብቲ ቦትኡ ሓሊፉ ኣብ ካልእ ቦታታት ምኻድ ክእለት ስለ ዘለዎ እዩ። እሺ። እቲ ዘይቀትል ግን ሓደ ሓደ ግዜ ክቐትል ዝኽእል፣ ኣብቲ ቦትኡ ጥራሕ እዩ ዝበቁል፣ እንዳዓበየ ይኸይድ፣ ግን ሓይሊ የብሉን ካብኡ ሓሊፉ ናብ ካልእ ክኸይድ። እሺ። ኣጋጣሚ ኮይኑ ግን እዚ ነገር እዚ ኣብ ሕማቕ ቦታ እንድሕር ደኣ ወፂኡ ክቐትል እዩ። ኦኬ? ንኣብነት ኣብ ሓንጎል ከምኡ ዓይነት እንድሕር ወፂኡ፣ ካብ ሓንጎል ወፃኢ ናብ ካልእ ኣካላት ክኸይድ ሓይሊ የብሉን። ግን ኣብ ውሽጢ ነቲ ሓንጎል እንድሕር ደኣ ክፀቕጦ ጀሚሩ፣ እቲ ሕሙም ክመውት እዩ ማለት እዩ፣ ተሳቒዩ ክመውት እዩ። ኦኬ? ኣብ ኩሊት እንድሕር ወፂኡ፣ ኦኬ? ኣብ ኩሊት ዝወፁ ከምኡ ዓይነት ሕማማት ኣለዉ። እንዳዓበየ፣ እንዳዓበየ፣ እንዳዓበየ ይኸይድ፣ ግን ሓይሊ የብሉን ካብ ኩሊት ሓሊፉ ናብ ካልእ ቦታ ክኸይድ። ነታ ኩሊት ግን ክፀቕጣ ክእል፣ ቀስ እናበለ፣ ቀስ እናበለ እውን ንዓዓ ሽሪንክ ከም ትገብር፣ ከም ትጭበጥ ገብራ፣ እሱ እንዳዓበየ፣ እንዳዓበየ ይኸይድ እሞ እሳ እቲ ስራሕ ናታ ጠጠው ተብል። ክልተ ኩሊት ስለ ዘለና ክንነብር ንኽእል ኢና ብሓንቲ። ተረዲእካኒ? ግን ቃንዛ እንድሕር ገይሩ ክወፅእ እዩ ግድነት። ሓደ ሓደ ግዜ እውን ነቶም ኣብቲ ከባቢ ዘለዉ ዓበይቲ ቱቦታት ናይ ደም፣ ሰራውር ናይ ደም እንድሕር ኣፀቒጥዎም፣ ግድነት ደም ስለ ዘይሓልፍ ናብቲ ከባቢ፣ እቶም ኣብቲ ከባቢ ዘለዉ ኦርጋንስ ክጉድኡ ስለ ዝኽእሉ ከተውፅኦ ኣለካ። ስለዚ እዚኦም ሓይሊ ዘይብሎም፣ ናብ ካልእ ከይዶም ክረብሑ ዘይክእሉ፣ ክራብሑ ዘይክእሉ ከለዉ ቢናይን ንብሎም፣ ግን ኣብ ሕማቕ ቦታ እንድሕር ወፂኦም ክቐትሉ ዝኽእሉ እዮም። ተረዲእካኒ? እቲ ማሊግናንት ዝበሃል ግን ኣብ ዝኾነ ቦታ ወፂኡ ሓይሊ ኣለዎ ክኸይድ። ንኣብነት ኣብ ቆርበትካ እንድሕር ወፂኡ ከም ሜላኖማ ኣብ ቆርበትካ ይወፅእ። ካብዚ ሓሊፉ ግን ናብ ሓንጎል ይኸይድ፣ ናብ ዝኾነ ቦታ ይኸይድ። ዋው፣ ኦኬ። ናብ ዓይንኻ ይኸይድ ወይ ናብ ኣንጉዕ ይኸይድ፣ ናብ ኣዕፅምቲ ይኸይድ፣ ናብ ጸላም ከብዲ ይኸይድ፣ ናብ ዝኾነ፣ ናብ ጡብ ይኸይድ፣ ኣብ ዝኾነ ቦታ ክኸይድ ይኽእል እዩ። ኣብ ደምካ እንድሕር ኣትዩ ሓይሊ ኣለዎ ክኸይድ። ስለዚ እዚኦም ክልቲኦም ፈላሊና ክንሪኦም ኣለና። ስለዚ እቲ ሕሙም ኣብቲ ምርድዳእ እንታይ ይመስለካ? ሓኪምሲ ካንሰር ኣለካ ኢሉኒ ስለ ዝርድኦ ኩሉ ግዜ እቲ ካንሰር ክቐትለኒ እዩ። ኦፍ ኮርስ ክቐትሎ ፖቴንሻል ኣለዎ፣ ዋላ ቢናይን ኮይኑ። ግን ነዞም ክልቲኦሲ መዚኑ ክፈልጦም ኣለዎም፣ ከለልዮም ኣለዎ፣ ኣይናይ እዩ ኣይናይ ዘለኒ። ኦኬ? ላይፖማ ዝበሃል ሓደ ዓይነት ኒዮፕሌዝያ ኣሎ። ኦኬ? ናይ ስብሒ ማለት እዩ። ኦኬ? ትሕቲ ቆርበትና ዝወፅእ መብዛሕትኡ ግዜ ንደቂ ተባዕትዮ እዩ ዝወፅኦም። ኣብዚ ናተይ ናትካን ዕድመ ይወፅእ፣ ኣብዚ ድሕሪትና እዩ ዝወፅእ፣ ኣብዚ ሕቖና። ኦኬ? ሓንቲ ይገብርኒ። ኦኬ? ንኮዝመቲክ ኢልካ ከተልብሶ ትኽእል ኢኻ፣ ምእንቲ ካምቻኻ ጽቡቕ ክትኣስር ኣይትኽእልን፣ ወይ ክራባታኻ የሸግረካ፣ ወይ ምስ ኣውጻእካዮ ሓቢጡ ይረኣየካ። ሓቢጡ ይረኣየካ። ጡብ ኣድጊ ይኮነ፣ ገዚፍ፣ ክገዝፍ ከሎ 10 ሰንቲሜተር ይኸውን። ኦኬ። ተውፅኦ ምእንቲ ኮዝመቲክ የብለካ፣ ግን ሓይሊ የብሉን ክኸይድ ናብ ካልእ ቦታ። ኦኬ? ከምዚ ጡብ ኣድጊ ኣብ ገጽና ዝወፀና፣ ኣብ ዝኾነ ቦታታት ዝወፅእ ሓይሊ ዘይብሉ፣ ሓንቲ ዘይገብር። ኦኬ? ከም ብሮት ንኣብነት። ኦኬ? ኣይቀትልን እዩ ብሮት። እሺ። ግን ኒዮፕሌዝያ እዩ ብሮት። ብሮት ናይ ቶም ሰልስ፣ ሜላኒን ለውጡ ሰልስ፣ ኦኬ፣ ኒቨስ ሰልስ፣ ናታቶም ፕሮሊፍሬሽን እዩ፣ ናታቶም ምዕባይ እዩ፣ ዋህዮ እዩ። ግን ኣጋጣሚ ኮይኑ ዓብዮም ሲ ጠጠው ካብሉ፣ ናይ ምቁፅፃር ሓይሎም ኣየጥፍኡን። ኦኬ? እዚኦም እንድሕር ደኣ ጀነቲክ ፕሪዲስፖዚሽን ኣለዎ እቲ ሰብ፣ ናብ ማሊግናንት ክቕየሩ ይኽእሉ እዮም። እሺ። ኦኬ? ሜላኖማ ካብዚኦም ዲቨሎፕ ይገብር። ኦኬ? ሳሕቲ ግዜ። ሕጂ ኣብ ጸለምቲ እኳ ኣብ ከማና ሕብሪ ዘለና ሰባት ደሓን እዩ፣ ከቢድ ኣይኮነን፣ ብዙሕ እውን ኣይጥቅዓናን እዩ። ኣብ ጸዓዱ ግን እቲ ካብቲ ሓደ ዴድሊ ዝበሃል ሕማም እዩ። ምኽንያቱ እዚኦም ናብ ሜላኖማ ቀይሩ እሞ ካብ ኣብ ቆርበት ተላዒሎም ናብ ኩሉ ኣካላትና ዲሰሚኔት ገብሩ ይኸዱ ማለት እዩ። ስለዚ ዳንኤል ሓወይ፣ እቲ ካልእ ሕቶታት ዘቕረብካዮ ብዛዕባ እስካዕ ክንደይ ሕማቕ እዩ፣ ስቴጂንግ ግሬዲንግ ናይቲ ካንሰር እንዲኻ ኣልዒልካ። እቲ ግሬዲንግ፣ እቲ ፓቶሎጂስት ብማይክሮስኮፕ ርእዩ እዩ ዝውስኖ። This grade 1, grade 2, grade 3 ይብል። እንታይ ማለት እዩ? እቲ ካንሰር ሳይቶሞርፎሎጂ ወይ ሞርፎሎጂ ምስቲ ኖርማል ሲ እስካዕ ክንደይ ቅርርብ ኣለዎ? ነቲ ኖርማል ድዩ ዝመስል ወይስ ኣዝዩ ካብቲ ኖርማል ዝረሓቐ እዩ? ካብቲ ቦታቲ ተላዒሉ ከሎ ሲ ካልእ መስል፣ ፖርሊ ዲፍረንሽየትድ እንድሕር ኮይኑ ግሬድ 3 ይበሃል ማለት እዩ። ዌል ዲፍረንሽየትድ እንድሕር ኮይኑ እዚስ ካንሰር እዩ፣ ግን ኣክቹዋሊ ነቲ ቆርበት እዩ ዝመስል፣ ተመሳሳሊ እዩ። ስለዚ ሕማቕ ኣይኮነን ማለት እዩ። ስለዚ እዚ ብሓፂሩ ግሬድ 1፣ 2፣ 3 ኢልና ንኸፍሎ ማለት እዩ። ኦኬ? ስቴጂንግ ከዓ ክሳዕ ክንደይ ሱር ሰዲዱ ኣሎ። ኦኬ? ንኣብነት እንድሕር ደኣ ናይ መዓንጣ ካንሰር ክንዛረብ ኮይና፣ ኣብቲ ሱፐርፊሻል ሌየር ድዩ ዘሎስ ወላስ ዝያዳ ኣትዩ ኣሎ ነቲ ዎል መንደቕ ናይቲ መዓንጣ እስካዕ ክንደይ ኣትዩ ኣሎ ወላስ ሓሊፍዎ ከይዱ እዩ? እቲ ግሬድ፣ ሶሪ፣ እቲ ስቴጅ ናቱ እንዳዓበየ ከይዱ ማለት እዩ። ስቴጅ 4 ክትብሎ ከለኻ ሓሊፉ ከይዱስ ሓደ ሓደ ግዜ እውን ብደም ገይሩ ናብ ሊቨር እንድሕር ከይዱ እቲ ዝዓበየ ስቴጅ ትብሎ። ስቴጂንግ ኤንድ ግሬዲንግ ግን ንዝተፈላለየ ኦርጋን፣ ንዝተፈላለየ ካንሰር በበይኑ እዩ። ጀነራላይዝ ኢና ንገብር ዘለና እምበር ናይ ታይሮይድ ካንሰር ስቴጂንግ ምስ ናይ ብረስት ካንሰር ስቴጂንግ ኣይራኸብን እዩ። እቲ ፕሪንሲፕል እዩ ኢና ንዛረብ ዘለና ሕጂ። ኦልራይት? እምበር ብደንቢ ብWHO ዝተፀንዐ ስቴጂንግ ግሬዲንግ ሲስተምስ ንኢች ሳብታይፕ ካንሰርስ ኣሎ። ብኡ ኢኻ ግሬድ ትገብሮ፣ ብኡ መሰረት ኢኻ ከዓ ስቴጅ ትገብሮ። ግን ከም ፕሪንሲፕል ግሬድ ናብ ሰለስተ ምቀል፣ ሓደ፣ ክልተ፣ ሰለስተ፣ ሰለስተ እቲ ዝኸፍአ ግሬድ ማለት እዩ። ስቴጅ ከዓ ኣብ ኣርባዕተ ምቀል፣ ኦኬ፣ እስካዕ ክንደይ ሱር ሰዲዱ ኣሎ ማለት እዩ። ኦኬ፣ እዚ እቲ ስቴጂንግ ግሬዲንግ ዝበሃል። ሕጂ እቲ እንድሕር ትኽክል ሒዘካ፣ ንምሳሌ ናይ ታይሮይድ ራብዓይ ደረጃ እንድሕር በፂሑ፣ ምናልባት ምስ ናይ ሊቨር ራብዓይ ደረጃስ ማዕረ ኣይኮነን እቲ ናብ ሞት ከብፅሓካ ዝኽእል ጉዳያት። ልክዕ። እወ። እቲ ካንሰር ንርእሱ ናይ ምንታይ ካንሰር እዩ? ኦኬ? ስቴጅ 4 ኮሎን ካንሰርን ስቴጅ 4 ሜላኖማን ዝተፈላለየ ፕሮግኖሲስ እዩ ዘለዎ። ኦኬ፣ ኦቨርኦል ሰርቫይቫል ናይቲ ሕሙም ዝተፈለየ ናይ ኩሉ ካንሰር በብዓይነቱ እዩ፣ ነናቱ እዩ ዘለዎ። ተረዲእካኒ? ብጠቕላላ ክንዛረብ ተኮይንና ሓፈሻዊ ግን፣ ኦኬ፣ ዳርጋ 70 ካብ ሚእቲ ኣብ ዝማዕበሉ ሃገራት ኣብዚ እዋን እዚ 5 ዓመት ክነብሩ ይኽእሉ እዮም ካንሰር እንድሕር ደኣ ሓሚሞም። ኦኬ፣ ማሊግናንት ካንሰር። ኦኬ፣ 5 ዓመት ሰርቫይቫል ሲ 70 ካብ ሚእቲ ዕድል ኣለዎ፣ ቻንስ ኣለዎ። እዚ ኣብ ዝማዕበሉ ሃገራት እዩ። ኣብ ዘይማዕበሉ ግን ትሕት በለ እዩ። እቲ ሕክምናታት ይመሓየሽ ኣሎ። እቲ ቀልጢፍካ ዲቴክት ናይ ምግባር ክእለት ኣብኡ እዩ እቲ መፅናዕትታት ዝካየድ ዘሎ። እሱ እውን ብጣዕሚ ኢና ኣመሓይሽናዮ ኣብ ዝሓለፈ 10 ዓመታት። እቲ ሕክምና እውን ከምኡ ብጣዕሚ ማዕቢሉ እዩ። ስለዚ እቲ ናይ ምንባር ኩነታት እንዳተመሓየሸ ይመፅእ ኣሎ። ከም ካልእ ክሮኒክ ዲዚዝ ንብሎ፣ ልክዕ ከም ሕማም ሽኮር፣ ካንሰር ከምኡ እዩ። ኣብቲ ኤርሊ ስቴጅ እንድሕር ተረኺቡ ክሕከም ይኽእል እዩ። ኣብቲ ሌት ስቴጅ ተተረኺቡ እውን ክሕከም ይኽእል እዩ። እቲ ሕክምና ግን በበይኑ እዩ። ክሳዕ ክንደይ ግዜ እቲ ሕሙም እንዳተመላለሰ ዝሕከም፣ እዚ ከዓ ኣብቲ እንታይ ዓይነት ካንሰር ኣለዎ፣ ናይ ጡብን ናይ ጸላም ከብድን ካንሰር ሕደ ኣይኮንካን ጌርካ ትሪኦ። ብሕክምና ኣንጻር፣ ብኩሉ ኣንጻር ፍልልይ ኣለዎ። ከምቲ ዝበልኩኻ ምስ ናይ ጡብ ከማን በበይኑ ዓይነትን ስለ ዝኾኑ፣ እቲ ዓይነቱ ምስ ተፈልጠ፣ እቲ ፓቶሎጂስት ዲተርሚን ምስ ገበሮ፣ ምስ ኣለለየ፣ እዚኣ እያ ምስ በለ፣ ሽዑ ኢኻ ክትዛረብ ትኽእል። እቲ ፕሮግኖሲስ፣ እቲ ሰርቫይቫል፣ ክንደይ ዓመት እዩ እዚ ሕሙም እዚ ክነብር ዝኽእል ኢልካ ክትውስን ትኽእል ምስ ተጸንዐ እዩ። ተረዲእካ ድዩ? ሓኪም ሲ 6 ዓመት ይጸንሕ ኢልዋ፣ ነዚኣ ግን 3 ወርሒ ጥራይ ዕድል ክኢልዋ። ግን ከመይ ኢሉ ሓደ ሰብ ካንሰር ከለዎ እቲ ሓደ 6 ዓመት ተባሂሉ፣ እቲ ሓደ 3 ወርሒ ተባሂሉ? ሕጂ እቲ 3 ወርሒ ዝተባህለ ምናልባት ናይ ሓንጎል ካንሰር ክኸውን ይኽእል፣ ወይ ከዓ ናይ መዓንጣ ካንሰር ኮይኑ ግን ንሓንጎል ዝኸደ። ተረዲእካኒ? ኣብኡ እዩ ዘሎ እቲ ፍልልይ። ስለዚ እቲ ሰብ ክሓትት ክኽእል ኣለዎ ነቲ ሓኪሙ ሲ። ካበይ ኤክስፕሌን ግበረለይ ማለት ኣረድኣኒ ኢሉ ኮፍ ኢሉ ምስ ቤተሰብ ኮይኑ ከጽንዖ ኣለዎ፣ ክርድኦ ክኽእል ኣለዎ። ሽዑ ከዓ ሓንሳብ ምስ ፈለጠ እውን ከንብብ ይኽእል እዩ። ብዙሕ ዝንበብ እዩ ዘሎ ሎሚ። ዶክተር ቤን ሓወይ፣ ማለት ብዛዕባ መንሽሮ ኣብ ህዝብና ጥራይ እውን ኣይኮነን፣ ኣብ ሙሉእ ዓለም እናበዝሐ ከም ዝኸይድ ዘሎ ርዱእ እዩ። ክንዲ ምንታይ እዩ ሰብ ካንሰር ሒዝዎ ዘሎ? ክንዲ ምንታይ መንሽሮ ኣሎ? እንታይ መጽናዕቲ፣ በቲ መጽናዕቲ መሰረት? ካንሰር ብጣዕሚ ዝውቱር ሕማም እዩ። እቲ ባህልና እዩ ደኣ ከም ኣጋጣሚ ዝተረግመ ሰብ ዝሕዞ ሕማም ኮይኑ ዝስምዖ እምበር፣ ሓደ ካብ ሓሙሽተ ኖርማል ዝኸይድ ሰብ ካንሰር ኣለዎ። ሓደ ካብ ሓሙሽተ። ኣብ ሙሉእ ዓለም? ኣብ ሙሉእ ዓለም። ኢንፋክት ኣብ ደቂ ተባዕትዮ ብዝያዳ ትሪኦ። ኣብዚ እዋን እዚ ኣብ ዓመት 12 ሚልዮን ህዝቢ ኣብ ዓለም ብካንሰር ዳያግኖስ ዝኾኑ። 12 ሚልዮን ህዝቢ። ስለዚ ካንሰር ከም ሕማም ንኢንፌክሽን ዲዚዝ ቀፂልካ ካልኣይ እዩ ተሰሪዑ ዘሎ ኣብ ሙሉእ ዓለም። ቀዳማይ ዝበሃል ብተላጋቢ ሕማም ዝመፁ ሕማማት እዮም። ቀፃሊ ካንሰር እዩ። ኣብዚ ሃገር እዚ እንድሕር ርኢና ኣብ ኣውስትራልያ 150,000 ህዝቢ ኣብ ዓመት ዳያግኖስ ንገብር ብካንሰር። ካብዚኦም ኣብ ዓመት 50,000 ሞቱ ብካንሰር። ስለዚ ካንሰር ኣብ ዓመት ኣብ ኣውስትራልያ፣ ኣውስትራልያ ዳርጋ 24 ሚልዮን ህዝቢ ዘለዎ እዩ። ኣብ ዓመት 50,000 ሰብ ብካንሰር ይሞት። ኦኬ፣ 150,000 ከዓ ሓድሽ ካንሰር ዳያግኖስ ንገብር። ካብዚኦም ዳርጋ 60 ካብ ሚእቲ፣ 58 ካብ ሚእቲ ደቂ ተባዕትዮ እዮም። ዝተረፈ ከዓ ደቂ ኣንስትዮ ማለት እዩ። ሕጂ ካንሰር ኣብ ዝማዕበለ ሃገራት ሳላ ፕሪቨንሽን፣ ብእዋኑ ናይ ምልላይ፣ ዳያግኖስ ናይ ምግባር ስለ ዝተመሓየሸ፣ እቲ ናይ ሞት ወይ ናይ ሞት ፍሪኩንሲ እንዳጎደለ እንዳጎደለ ይመፅእ ዘሎ። ብኣንፃሩ ከዓ ኣብ ዘይማዕበላ ወይ ዝምዕብላ ዘለዋ ሃገራት ናይ ካንሰር ኢንሲደንስ እንዳወሰኸ እዩ ዝኸይድ ዘሎ። ምኽንያቱ እሳተን እየን እተን ሓደሽቲ ሃገራት፣ ንኣሽቱ ሃገራት እየን ዝያዳ እቲ ሃቢት ናይቲ ሰብ፣ እቲ ኢንቫይሮንመንታል ኤክስፖዠር እንዳበዝሐ ዝኸይድ ዘሎ። ንኣብነት ሽጋራ ምትካኽ ኣብ ዝማዕበላ ሃገራት እንዳነከየ ክመፅእ ከሎ፣ ኣብዘን ዘይማዕበላ ሃገራት እንዳበዝሐ ይመፅእ ኣሎ። ኣልኮል ምውሳድ ኣብ ዝማዕበላ ሃገራት እንዳተመሓየሸ፣ እቲ ሰብ እንዳተማሃረ ሕማም ምዃኑ እንዳፈለጠ ክኸይድ ከሎ፣ ኣብ ዘይማዕበላ ሃገራት ወይ ዝምዕብላ ዘለዋ ሃገራት ዝያዳ ሰብ ኣልኮል ዝሰቲ ኣሎ። ሕማቕ መግቢ ምብላዕ፣ እዚ ሪፋይንድ ፉድ ንብሎ፣ ሕማቕ ፋት፣ ኦኬ፣ እዚ ጃንክ ፉድ ዝበሃል ኣብ ወፃኢ ሃገራት፣ እዚ ሕጂ እንዳተመሓየሸ ይመፅእ ኣሎ። ላይፍ ስታይል እንዳፈለጠ ሰብ ፅቡቕ ኦርጋኒክ መግቢ ናይ ምብላዕ ሓላፍነት ንደቁ ናይ ምምሃር እዚታት እንዳተባብዐ ክመፅእ ከሎ፣ እቲ ማርኬት ናበይ እዩ ዝኸይድ ዘሎ? ናብተን ዘይማዕበላ ሃገራት ወይ ዝምዕብላ ዘለዋ እዩ ዝኸይድ ዘሎ። እሳቶም ከዓ ብዘይምፍላጥ ሕማቕ መግቢ ናይ ምብላዕ ሃቢት እንዳመፀ ስለ ዘሎ፣ ብፍላይ ኣብ ከተማ ዝቕመጡ ዘለዉ ሰባት ኣብ ዝምዕብላ ዘለዋ ሃገራት እዚ ሪስክ ናታቶም እንዳወሰኸ ስለ ዝኸይድ ዘሎ፣ ናይ ካንሰር ኢንሲደንስ እንዳበዝሐ ይመፅእ ኣሎ። ካብዚ ንዛረበሉ ዘለና ዶክተር ቤን ሓወይ፣ ፓቶሎጂስት ዓብዪ ስራሕ እዩ ዘለዎ ነዚ ናይ ሕማም መንሽሮ ንምፅናዕ። ኣብዚ ምሳኻ ብዙሓት ድዮም ዘለዉ? ኣብ ህዝብና ኸ እዚ መፅናዕቲ እዚ ዘፅንዑ ሰባት ኣጋጢሞምኻ ዶ ይፈልጡ? እወ፣ ዳንኤል ሓወይ፣ ፓቶሎጂ ገፊሕ እንድዩ። ሕጂ ኣብ ፀቢብ ናይ ፓቶሎጂ ኢና ንዕልል ዘለና። ኣብቲ ናይ ኦንኮ ፓቶሎጂ፣ ኦኬ፣ ኦር ቲሹ ፓቶሎጂ ዝበሃል ብዛዕባ ኢና ንዛረብ ዘለና እምበር ብጣዕሚ ገፊሕ እዩ። ኢሚኖ ፓቶሎጂ ኣሎ፣ ሂማቶ ፓቶሎጂ ኣሎ፣ ከምኡ እናበለ እዩ ዝኸይድ፣ መወዳእታ የብሉን። ኦኬ፣ ኣብ ኦንኮ ፓቶሎጂ፣ ቲሹ ፓቶሎጂ እንድሕር ርኢና፣ ኣብዚ እዋን እዚ፣ ኣብዚ ኣነ ዝቕመጦ ስቴት፣ ዌስተርን ኣውስትራልያ፣ ልዕሊ 2 ሚልዮን ህዝቢ ኣለዉ። እቲ ፓቶሎጂ ሰርቪስ ኣብ ክልተ እዩ ዝምቀል። ፕራይቬት ዝበሃል ኣሎ፣ ፓብሊክ ዝበሃል ኣሎ። ፓብሊክ ናይ መንግስቲ ማለት እዩ። ሕጂ ከም ዝበልኩኻ ኣነ ዳይሬክተር ናይቲ ናይ ፓብሊክ ፓቶሎጂ ሰርቪስ እየ። እቲ ትምህርቲ፣ እቲ ሪሰርች እውን ኣብኡ እዩ ዝካየድ። በታ ናተይ ፊልድ ሓደ 50 ዝኾኑ ኣለዉ። በታ ናተይ ፊልድ ጥራሕ። ኦኬ፣ እዚኦም ካንሰር ዳያግኖስ ዝገብሩ ኢን ፓብሊክ ፓቶሎጂ ማለት እዩ። ኣብ ፕራይቬት ከዓ ክንድኡ ዝኾኑ ኣለዉ። ኦኬ፣ ስለዚ ሓደ 100 ዝኾኑ ኣብ ናይ ቲሹ ፓቶሎጂ ኣብዛ ስቴት እዚኣ፣ ኣብዛ ከተማ እዚኣ ኣለዉ። እንድሕር ደኣ ንዕኦም ግን ኣባዚሕካዮም፣ ማይክሮባዮሎጂስት ድዩ፣ ሂማቶፓቶሎጂስት ድዩ፣ ኢሚኖፓቶሎጂስት ድዩ እንዳበልካ እንድሕር ኬድካ፣ ክሳብ 500 ዝኾኑ ፓቶሎጂስት ኣለዉ እዛ ዝቕመጠላ ስቴት እውን። ስለዚ ዓቢ ፊልድ እዩ። እወ። እታ ካልኣይቲ ኣብ ህዝብና ኸ ከመይ ይመስል? ቅድሚ ሕጂ ትረኽቦም ኣለውና ዶ? ምክንያቱ እናበዝሐ እንድዩ ዝኸይድ ዘሎ። ንዑ መፅናዕቲ ዝገብሩስ ኣለውና ዶ ኢለ እየ ሓንጎለይ ክሓስብ ጀሚሩ። ኣብ ናይ ክሊኒካል ሰርቪስ ኤርትራዊ ፓቶሎጂስት ክሳብ ሕጂ ኣነ ኣይጋጠመንን። ይሃልውን ኣይሃልውን ኣይፈልጥን። ኣብዚ ዓዲ እዚ የለውን። ኣነ እውን ፓቶሎጂስት ኣዕሩኽ የብለይን። ክህልዉ ይኽእሉ ኾኑ ኣብ ኣውሮጳ ድዩ ኣብ ገለ ኣነ ዘይፈልጦም። ኢትዮጵያውያን ፓቶሎጂስት ከም ዘለዉ ኣዝየ ይፈልጥ። ብዙሖም እዚ ክብለካ ኣይክእልን እየ፣ ግን እቲ መፅናዕቲ ኣብ ኢትዮጵያ እውን ይወሃብ ከም ዝነበረ ቀደም፣ ስፔሻሊስት እውን ከም ዘለዉ እፈልጥ እየ። ኤርትራውያን ፓቶሎጂስት ግን ኣብ ሃገርና ከም ዘየለ እፈልጥ እየ። ኣብ ካልእ ሃገራት ክህልዉ ይኽእሉ ኾኑ፣ ግን ኣነ ዝፈልጦ ፓቶሎጂስት የለን። እቲ ፊልድ ግን ከም ትሪኦ ዘለኻ ብጣዕሚ ኣገዳሲ ፊልድ እዩ። ከም ካልእ ዓይነት ሳብ ስፔሻሊቲ ማለት እዩ። ንኣብነት ሓደ ሜዲካል ዶክተር፣ ሓደ ሓኪም ሲ ሕክምና ምስ ወደአስ ጠጠው ክብል ይብሉ። ኦኬ፣ ሎሚ ተራሪቑ እዩ እቲ ሕክምና። ስለዚ ገሊኡ ኣነ ናይ ቆልዓ ሓኪም እየ ዝኸውን ኢሉ ናብ ናይ ቆልዑ ሓኪም ይኸውን ማለት እዩ፣ ፒዲያትሪሽን። ኣብ ፒዲያትሪሽን እውን ኣብኡ ጥራሕ ተመስሪትካ ኣይኮንካን ጠጠው ትብል፣ ሳብ ስፔሻላይዝ ትገብር መሊስካ ኣብ ፅብብ ዝበለ ቦታ። ብኻልእ ፊልድ እውን ከምኡ፣ ሰርጀን እንድሕር ርኢኻ፣ ኦኬ፣ ጀነራል ሰርጀን ክትከውን ትኽእል ኢኻ፣ ግን ናይ ሓንጎል መጥባሕቲ ከምኡ ዝኣመሰሉ ናይ ሰራውር ናይ ደም መጥባሕቲ እዚታት ኤክስፒሪየንስ ኣይህልወካን እዩ። ስለዚ እንታይ ትኸውን? ኒውሮሰርጀን ትኸውን። ስለዚ ሓንሳእ ሰርጀሪ ምስ ኣጽናዕካስ እንደገና ኒውሮሰርጀሪ ተጽንዕ። ኦኬ። ኤክስፒሪየንስ ትወስድ። ሽዑ ብዛዕባ ናይ ሓንጎል ጥራሕ፣ ኣብ ሓንጎል ዝወፁ ነገራት፣ ኣብ ሓንጎል ዝወፁ ካንሰርስ፣ ኣብ ሓንጎል ዝወፁ ማልፎርሜሽንስ፣ ንዓኣቶም ጥራሕ ናይ መጥባሕቲ ትገብር ማለት እዩ። ወይ ደም ክፈስስ ከሎ ሰብ ከመይ ጌርካ ነቲ ደም ተውፅኦ። ስለዚ ኒውሮሰርጀን ትበሃል ማለት እዩ። ሳብ ስፔሻላይዝ እናገበርካ ትኸይድ። ኣብ ፓቶሎጂ እውን ከምኡ እዩ። ጀነራል ፓቶሎጂ ጽኒዐ፣ ብድሕሪኡ እውን እንደገና ብዙሕ ነገራት እየ ጽኒዐ ናብቲ ኣብ ዘለኹ ደረጃ ንምብጻሕ። ሞለኪላር ፓቶሎጂ፣ ሂማቶፓቶሎጂ፣ ኦንኮፓቶሎጂ እዚታት ተማሂረ፣ ብኡ ሪሰርች ገይረ። ስለዚ ኣብዚ ንክትበጽሕ ሲ እንዳወሰኽካ ኢኻ ትኸይድ። እቲ ጽቡቕ ነገር ናቱ ግን ሓንሳብ ምስ በጻሕካ ንምውሳኽ ከቢድ ኣይኮነን። ቀሊል እዩ። ሓቦ ክህልወካ ኣለዎ፣ ፎከስ ክህልወካ ኣለዎ። መጽናዕቲ ኣይፍለን እዩ ካባኻ፣ ከተንብብ ኣለካ ኩሉ ግዜ፣ ኤክስፒሪየንስ ክትወስድ ኣለካ። እዚታት እንድሕሪ ደኣ ጌርካዮ ግን እንዳተኸፈልካ ኤክስፒሪየንስ ትወስደሉ ሲ ዓብዪ ደስ ዘብል ሳቲስፋይ ዝገብር ፕሮፌሽን ስለ ዝኾነ፣ ብዝኾነ ዓይነት ፊልድ ናይ ሜዲሲን ኣብ ከምኡ ናይ ምብጻሕ ተኣሽሙ ሲ ጽቡቕ እዩ፣ ኣድላይ እዩ ኸዓ። ዶክተር ቤን፣ እንታይ ኣሰንቢዱኒ? ካብ ሓሙሽተ ሰባት ሲ ሓደ ሰብ ካንሰር ድሕሪ ሕዞ ኮይኑ፣ ሕማም መንሽሮ ድሕሪ ከጥቅዖ ዝኽእል ኮይኑ፣ የብለይን ወላ ዝብል ሰብ፣ ሕማም ዘይብሉ፣ ካንሰር ገና የብሉ ንበል፣ እንታይ ክገብር ኣለዎ? ምናልባት ከይመጽኦ ሲ ከመይ ገይሩ ክጥንቀቕ ይኽእል? እንታይ እንታይ ምነገርካና? ኦኬ፣ ንከይመጾ ንኸየጥቅዖ ክገብሮ ዝኽእል ነገራት ኣሎ። ከምቲ ዝበልኩኻ ዋላ እኳ ጀነቲክ ፕሪዲስፖዚሽን ይሃሉ፣ ንኣብነት ሓደ ሰብ እንድሕር ደኣ ኣቦኡ ድዩ ኣዲኡ ካንሰር ነይርዎ ኮይኑ ወይ ነይርዋ ኮይኑ፣ እቲ ውላድ ምስ ዓበየ ካንሰር ንክህልዎ ዘለዎ ሪስክ ዝለዓለ እዩ። ኦኬ፣ እዚ ኣገዳሲ እዩ ምፍላጥ። ኦኬ፣ ወለድኻ ሲ እንታይ ሕማም ነይርዎ? እንታይ ሕማም ኣብቲ ከባቢ ስድራ ቤትካ ነይሩ? ኦኬ፣ እንድሕር ደኣ ኣዲኣን ሓትነኣን ብናይ ጡብ ሕማም ናይ ካንሰር መይተን ክርዳእ ክኽእል ኣለዎ። ምኽንያቱ እቲ እሳ እውን ንክህልዋ ዝለዓለ እዩ እቲ ፕሮባቢሊቲ። ተረዲእካኒ? ስለዚ ጡባ ባዕላ ሬጉላርሊ እታ ጓል ኣንስተይቲ ቸክ ምግባር፣ ኤግዛሚን ምግባር እንታይ ኣሎ? ኦኬ፣ ነውሪ ኣይኮነን፣ ኣካላታ እዩ። ኦኬ፣ ቸክ ትገብር እንድሕር ጥረ ረኺባ ብእዋኑ ቀልጢፋ ትከይድ ኣለዋ፣ ሻዕ ሻዕ ናብ ሓኪማ። ኦኬ፣ በቲ ብጡባ በቲ ዝወፅእ ነገር እንድሕር ደኣ ሕማቕ ነገር ኮይኑ፣ ኦኬ፣ ከም መግሊ መሳሊ ወይ ፅዕድው ዝበለ ነገር ግን ፀባ ዘይኮነ እሞ ዘይተጥቡ ኣደ እንድሕር ዝኾነ ነገር ብኡ ወፂዋ፣ ቀልጢፋ ናብቲ ሓኪም ክትከይድ ኣለዋ። ኣብ ልዕሊ ጡብ፣ ንኣብነት ኣብቲ ቆርበት ናይ ጡብ፣ ኦኬ፣ ዝኾነ ነገር እንድሕር ሪኣ እሞ ኣነ ቀልጢፉ እንድሕር ሪኣ ዘይሓዊ እዩ፣ ብእዋኑ ቀልጢፋ ክትከይድ ኣለዋ። ናብ ካልእ ካንሰራት እውን በብሓደ ከምኡ እንዳበልና ክንበፅሖም ንኽእል ኢና። መወዳእታ የብሉን፣ ግን ሳመራይዝ ክንገብሮ፣ ክንጠቓልሎ እንድሕር ኮይንና፣ ሽጋራ። ኦኬ። ሽጋራ እንድሕር ጠጠው ኣቢልካስ፣ እንድሕር ዘይሰቲኻስ፣ ናይ ሳምቡእ ካንሰር ንክሕዘካ ፕሮባቢሊቲስ ዳርጋ ዚሮ እዩ፣ ታሕቲ እዩ ዝወርድ። ኦኬ። ሽጋራ ተትክኽ እንድሕር ኮንካ ግን ዳርጋ 60 ካብ ሚእቲ ግዜ ዕፅፊ ኢኻ ናይ ካንሰር ናይ ሳምቡእ ክሕዘካ ዝኽእል። ስለዚ ባዕልኻ ተምፅኦ ሕማም እዩ እዚ፣ ተረዲእካኒ? መስተ ኢልካ ነርካ ኣንተ ወይ? መስተ። ኣልኮል፣ ንኣብነት ናይ ጸላም ከብዲ ካንሰር ብኣልኮል እዩ ዝመጽእ። ኦኬ፣ ብተወሳኺ ብሄፓታይተስ ኢንፌክሽን እውን ክመጽእ ይኽእል እዩ። ግን ኣልኮል ብዝያዳ ናብኡ ፕሪዲስፖዝ ክገብረካ ይኽእል እዩ። ሲሮሲስ ዝበሃል ሕማም ሕዘካ፣ እሱ ቀጺሉ ናብ ካንሰር የድህብ ማለት እዩ። ኣልኮል ንርእሱ ዘይምውሳድ ወይ ከዓ ኣጸቢቕካ ምንካይ ካብ ብዙሕ ዓይነት ካንሰር እዩ ዝከላኸለልካ። ካብ ሓደ ጥራሕ ኣይኮነን፣ ካብ ናይ ጸላም ከብዲ ጥራሕ ዘይኮነሲ ኣልኮል ኢፌክት ኣለዎ ኣብ ኣፍና ክወፁ ዝኽእሉ ካንሰራት፣ ኣብ ጎረሮና ክወፁ ዝኽእሉ ካንሰራት፣ ኣብ መዓናጡና ክወፁ ዝኽእሉ ካንሰራት፣ ኣብ ፕሮስቴት፣ ኣብ ብላደር፣ ኣብ ፍሕኛና ክወፁ ዝኽእሉ። ስለዚ ኣልኮል መዓት ኢፌክት እዩ ዘለዎ። ኣልኮል ክበሃል ከሎ ብዙሕ ኬሚካላት ዝሓዘ ሳብስታንስ እዩ። ሽጋራ ክበሃል ከሎ ከምኡ ኣብ ሽጋራ ልዕሊ 70 ዝኾኑ ዝተፈላለዩ ኬሚካላት እዮም ዘለዉ። ሓደ ጥራሕ ንዑ ከተትክኽ ከለኻ ትጎድኦ ኣለኻ ነቲ ነብስኻ። ንብዙሕ ነገር ኢኻ ትጎድእ፣ ንሓደ ጥራሕ ኣይኮነን ትጎድእ፣ ንሳንቡእካ ጥራሕ ኣይኮነን፣ ንኣፍካ፣ ትምባኾ ከምኡ እውን ትገብር ትኾንካ ምትካኽ ጥራሕ ሽጋራ ዘይኮነሲ እዞም ትምባኾ ዝወስዱ ሰባት እዚ ናይ ኣፍ ካንሰራት የጋጥሞም እዩ ብብዝሒ ብብዝሒ። ካብ ነብስኻ ዝዓቢ ነገር ከዓ የለን። ንነብስኻ እንድሕር ክትከላኸለላ ዘይትኽእል ኮንካ ባዕልኻ ኢኻ ዋና። እዚ ባዕልኻ ጠጠው ከተብሎ ትኽእል፣ ባዕልኻ ክትቆፃፀሮ ትኽእል ነገራት እዩ። ኢንፌክሽን እንድሕር ሓደ ረኽሲ ኣለካ ኣብ ዝኾነ ምሕዋይ ኣብዩ ክትጥርጥር ኣለካ። ዘይሓዊ ኢንፌክሽን ገለ ነገር ኣሎ ማለት እዩ። ብፍላይ ብፍላይ ሕማም ሽኮር እንድሕር ዘይብልካ፣ ካልእ ሕማማት እንድሕር ዘይብልካ፣ ቁስሊ ወፂኡ እንድሕር ዘይሓዊ ነብስኻ ብእዋኑ ቀልጢፍካ ክትከይድ ኣለካ። ድኻም ምስማዕካ ተኾይኑ፣ ብርቱዕ ድኻም ከይስራሕካ ከይበልካ ትደክም እንድሕር ኮንካ እንታይ ደኣ ክህሉ ኣሎ ብነብሰይ ኢልካስ ንነብስኻስ ኩሉ ግዜ ባዕልኻ ክትሓታ ክትክእል ኣለካ። ዓይንኻ ፅቡቕ ኣይርእን ኣሎ፣ ሕውዚ ዝብለካ ኣሎ፣ ርእስኻ ሕመካ ኣሎ፣ ወይ ኢድካ ይደክም ኣሎ። እዚ ናይ ሓንጎል ካንሰራት እዚታት ምልክት እዩ። ኦኬ፣ ዓይንኻ ፅቡቕ ኣይርእን፣ እዝንኻ ፅቡቕ ኣይሰምዕን፣ ሰንከልከል ትብል፣ ኢድካ ይደክም፣ ወይ ፅቡቕ ክዛረብ ኣይትኽእልን፣ ትፅይፍ ብሃንደበት። እዚታት ቀልጢፍካ ናብ ሓኪም ክትከይድ ኣለካ። ድሓር ካብቲ ምክልኻል ዝበልካ ከዓ ቅድሚኡ ናይ ሕጂ ንበል ምክልኻል ሲ let's say ፕሮስቴት ካንሰር ዘለዎ ሰብ እንታይ ምልክት ይህልዎ? ኦኬ፣ ሓደ ነገር ክንፈልጦ ዘለና ሓደ ሓደ ካንሰራት ከም በዓል ፕሮስቴት፣ ከም በዓል ፓንክሪያስ፣ እዞም ኣብ ውሽጢ ኣብ ዲፕ ዘለዉ ኦርጋንስ ናቶም ምልክታት ቀልጢፉ ኣይረአን እዩ። ምክንያቱ እዚኦም ክሳብ ዓብዮም ሱር ዝሰዱ ሱቕ ኢልና ክንከይድ ንኽእል ኢና ከይተረድኣና ማለት እዩ። ስለዚ ከም ዝበልኩኻ ሓደ ምጥርጣር ምስ ዕድመ ቀዳማይ ነገር ካንሰር ክሕዘካ ምዃኑ ትፈልጥ። ሓደ ካብ ሓሙሽተ እዩ እቲ ዕድል ናትካ። ስለዚ ሬር ኣይኮነን፣ እዚስ ዘይረአ ነገር ኣይኮነን። ስለዚ ብዕድመኻ እናወሰኸ ክትከይድ ከሎ ቼክ ኣፕ ከም ዘድልየካ። ፕሮስቴት ሱር ምስ ሰደደ ሕቖኻ ሕመካ ጅምር፣ ኣብ ታሕቲ ሕቖኻ ሽንቲ ፅቡቕ ኣይትሸይንን ወይ ክሸይን ከለኻ የቋርፀካ ወይ ሕመካ ቀጭቀጭ ይብለካ፣ ሳሕቲ እውን ደም ትርኢ። እቲ ናይ ሽንቲ ሃቢት ናትካ እቲ ኖርማል ዝነበረስ ሕጂ ይቕየር። እዚታት እንድሕር የጋጥመካ ኣሎ ቀልጢፍካ ናብ ሓኪምካ ክትከይድ ኣለካ። ኤግዛሚኔሽን መርመራ ትገብር፣ ናይ ደም መርመራ እውን ኣሎ። እቲ ናይ ደም መርመራ ምልክት ክህብ ይኽእል እዩ ነቲ ሓኪም። እንድሕር ልዒሉ PSA ዝበሃል ኣሎ ኣብ ደምካ ዝረአ ነገር፣ እሱ እንድሕር ልዒሉ እቲ ሓኪም ኢሚዲየትሊ ንባዮፕሲ ይሰደካ ማለት እዩ። ሳምፕል ካብታ ፕሮስቴት ተወሲዱ ብፓቶሎጂስት ክምርመር፣ እንታይ ዓይነት ፀገም እዩ ከምኡ ዝገብረልካ ዘሎ። ሕጂ ኣብ ፕሮስቴት ክንብል ከለና ኩሉ ግዜ ፕሮስቴት ከዓ ካንሰር ኣይኮነን። ካልእ ናይ ፕሮስቴት ሕማማት ኣሎ ልክዕ ከምኡ ዝገብር። ምስ ዕድመ እውን እታ ፕሮስቴት ተዓቢ እያ ሓደ ግዜ እንዳዓበየት እንዳዓበየት ስለ ትኸይድ እቲ ፋንክሽን ናታ እንዳጎደለ ከይድ ከሎ እቲ ማስል ናታ እንዳበዝሐ ሚዛን ናቱ ከይድ ከሎ ነቲ ቱቦ ናይ ሽንቲ ስለ ዝተዓፅዎ እዚ ከዓ ካንሰር ዘይኮነ ግን ለውጢ ዝገብር እሞ ከዓ ሽንቲ ክዓፁ ዝኽእል ነገር ስለ ዝኾነ ከምዚ ዓይነት ምልክታት እውን ኣሎ። ስለዚ ክትደናገር ትኽእል ኢኻ። እቲ ቀንዲ ነገር ክትገብሮ ዘለካ ግን ነብስኻ ስለ ዝኾነ ብእዋኑ ሱር ከይሰደደ ከሎ ዝኾነ ነገር ለውጢ ክገብረልካ ከሎ ነብስኻ ይነገረካ እኮ እዩ ዘሎ፣ ክሕኳሓካ እዩ ዘሎ። ሕማቕ እስማዓኒ ኣሎ፣ ገለ ነገር ኣሎ ብዚ እዩ ዝብለካ ዘሎ። እቲ ነብስኻ ለውጢ ክገብር ከሎ ሲ ይዛረበካ እዩ ዘሎ። ብኻልእ ቋንቋ ውፅኡ ወይ ኢዱ ውፅኡ ክነግረካ ይኽእል እዩ። ስለዚ እንታይ እዩ ዝብለካ? ለውጢ ኢኻ ትገብር። ኦኬ፣ መግቢ ቃሕ ኣይብለካ፣ መግቢ ትፀልኦ፣ መግቢ ትበልዕ። ሓደ ሓደ ግዜ እውን እንዳበላዕካ ሰውነትካ ይጎድል። እዚ ክኸውን የብሉን። ቀልጢፍካ ክትምርመር ክትከይድ ኣለካ። ስለዚ ከም ዝበልናዮ በብዓይነቱ ምልክታት እዩ ዘሎ፣ ብዙሕ ምልክት እዩ ዘሎ። ነዚ ምልክታት እዚ ከተስተውዕለሉ ኣለካ። እቲ ሓደ ሓደ ነገራት ግን ንኣብነት ኣይትሰትን፣ መስተ ሽጋራ ኣይተትክኽን፣ ኤክሰርሳይዝ ትገብር፣ መግቢ ፅቡቕ ትበልዕ፣ እዚ ኩሉ እናገበርካ እውን ካንሰር ይሕዘካ። ኦኬ፣ ሕጂ እዚ ገብር ኣለኹ ኢልካ እውን ሱቕ ክትብል የብልካን ማለት እየ። ምክንያቱ ዕድል እንድሕር ዘይጌርካ እሞ ከዓ ናይ ፋሚልያል ዝኾነ ነገራት፣ ጀነቲክ ዝኾነ ነገራት እንድሕር ደኣ ሃልዩ ፀኒሑ ካንሰር ክሕዘካ ይኽእል እዩ። ሓደ ሓደ ፋሚልያል ንብሎም ካብ ቤተሰብ ናብ ውሉድ ዝመሓላለፉ ካንሰራት ዝገበርካ ተግበርካ ክመፁ እዮም። ኦኬ፣ ኣለዉ ዝተፈላለዩ ካንሰር፣ ናይ መዓንጣ ካንሰር ኣሎ ንኣብነት። እንድሕር ደኣ ኣቦኻ ወይ ኣዴኻ ኣለዋ ኮይኑ ንስኻ 100 ካብ 100 ከም ዝህልወካ፣ እዚ ተፀኒዑ እውን ክንገረካ ክእል እዩ። እንድሕር ደኣ ትፈልጥ ኮንካ እዚታት ምርመራ እውን ክትገብር ኣድላዩ ሓደ ሓደ ግዜ እንድሕር ደኣ ትፈልጥ ኮንካ ስድራኻ፣ ሓወቦታትካ፣ ከምኡ ዓይነት ነገር ፋሚሊ እንድሕር ኣለውኻ እዚታት ሸለል ከይበልካ ንሓኪምካ ከይድካ ኣነ ብጣዕሚ ከቢድ ሪስክ እዩ ዘለዎ፣ ኣብ ፋሚሊ ናህናሲ ከምዚ ዓይነት ሕማም ኣሎ ክትብሎም ከለኻ እቶም ሓኻይም ኦኬ እምበኣር ንስኻ እዚ እዚ መርመራ ከድልየካ እዩ፣ እዚ እዚ መርመራ ናይ ፓቶሎጂ፣ እዚ እዚ መርመራ ናይ ደም ከድልየካ እዩ ተባሂሉ መርመራ ግበረልካ። ሬጉላርሊ እውን ቼክ ኣፕ ትገብር። ክንዲ ኣብ 5 ዓመት ሓንሳእ ኣብ ዓመት ሓንሳእ መዓንጣኻ ይምርመር። ኦኬ፣ ክንዲ ኣብ ህይወትካ ሓንሳእ ትኸውን MRI ወይ CT ስካን ገለ ትገብር፣ ኣብ ዝተፈላለየ ግዜ ከም ዝግበረልካ ክከታተሉካ ምእንቲ ዝግበረሉ ኩነታት ኣሎ። ካብኡ ሓሊፉ እውን እንድሕር ደኣ ትፈልጥ ኮንካ ናይ ቤተሰብ ሪስክ ኣሎ። ኦኬ፣ እሞ ከዓ ኣብቲ ፋሚሊ ናትካ እዚ ካንሰር እዚ ከም ዘሎ ኣፀቢቕካ ኣረጋጊፅካ ከድካ ትምርመር፣ ደምካ ተመርሚሩ ጀነቲክ ቴስት ተገይሩ ጀርም ላይን ይበሃል፣ ካብ ወለዶ ናብ ወለዶ ዝመሓላለፍ ናይ ጀነቲክ ኣብኖርማሊቲ እንድሕር ዲቴክት ኮይኑ ነቲ ካንሰር ከምፃልካ ዝኽእል ኦርጋን ጡብ ድዩ መዓንጣ ድዩ ኣቐዲምካ እውን ከተልግሶ ትኽእል ኢኻ። ምክንያቱ እንድሕር ደኣ ተመርሚርካ እሞ ከዓ ከም ዘሎ ተፈሊጡ 100 ካብ 100 ካንሰር ክሕዘካ ስለ ዝኾነ ኣቐዲምካ ንዕኡ ተልግሶ ተኣልዮ። ኦኬ፣ ብኸምዚ ከዓ ክትነብር ትኽእል ኢኻ። እንድሕር ደኣ ብእዋኑ ፅኒዕካዮ ፀኒሕካ እቲ ናይ ውላድ ነገር ጓል ኣንስተይቲ እንድሕር ኮይና ንኣብነት እቲ ናይ ውላድ ነገር ቀልጢፉ ተወዲኡ ሲ እቲ ናታ ኦርጋን ከም እንቃቑሖ ናታ ወይ ከዓ ማህፀን ናታ ከልግሰሉ ዝግብኦ ኩነታት ኣሎ። እዚ ኩሉ ግን ናይ መርመራ ጉዳይ እዩ። ብእዋኑ ናብ ሓኪምካ ናይ ምኻድ፣ ኣለሊኻ ነዚታት ክትዛረበሉ ምኽኣል፣ ዲስካስ ምግባር ክትለምድ፣ ንሓኪምካ ኣግሂድካ ክትነግር፣ ናትካ ሓጢኣት ኣይኮነን መንሽሮ ዝሕዘካ። እንድሕር ደኣ ካብ ወለዶ ናብ ወለዶ ዝመሓላለፍ ኮይኑ ዝትገብሮ ነገር የብልካ፣ ፈቲኻ ኣይኮንካ፣ ናብ ኩሉ ሰብ ክበፅሕ ዝኽእል እዩ። እሱ ከይገበርካ ከማን ሓደ ካብ ሓሙሽተ እንድሕር ደኣ ካንሰር ዝሕዘካ ኮይኑ ኣማራፂ የለን። ስለዚ ነዚ እዚ ክትዛረበሉ፣ ምስ ደቅኻ ክትዕልለሉ፣ ንደቅኻ፣ ንቤተሰብካ፣ ንኣሕዋትካ፣ ንኩሎም ክትነግሮም፣ ኣብ ስድራና እኮ ከምዚ ኣሎ ንጠንቀቕ እባ ክትብል ዝግቡእካ እዩ። ድሕን እቶም ቆልዑ እውን ክዓብዩ ከለዉ ይጥንቀቑ ማለት እዩ፣ ይዘራረብሉ፣ ነቲ ዝመፅእ ወለዶ እውን ከምኡ እናበሉ የተሓላለፍዎ እሞ ምክልኻል ንጅምር ማለት እዩ። ኣይፈርሑን ዶ? ከምኡ እንተነገርካዮም ሲ ከሰንብዶም እየ ዝብል ሓሳብ እዩ ድኸውን ነቲ ወላዲ ወይ ነቲ ንሓውኻ ከይትነግሮስ ከሰንብዶ እየ ከፍርሖ እየ። ምክንያቱ